ሰላም ክቡራት ተኸታተልቲ ሓበን ቤትና ከመይ ትኾኑ? ኣነ እግዚአብሔር ይመስገን ሰላም ኣለኹ። ንስኹምን ኣብ ዘለኹሞ ሰላም ክትብሉ በዓል ሙሉ ተስፋ እየ እምበኣር ሎማዓንቲ እዚ ናይ መንግስቲ ናይዚ ዓዲ ገለ ሕግታት ናይ ኮሮና ኣውፅኦም ስለ ዘለዉ ተሪር ሕጊ ማለት እዩ ካብቲ ዝነበሮ መሊሱ ዝተረረ ማለት እዩ። ምክንያቱ ብዙሓት ሰባት ከም ዝንሪኦ ዘለና ወይ እውን ብዙሓት ሰባት ስለ ዝሓሙ ዘሎ ኮሮና ብተደጋጋሚ ማለት እዩ ናብ ሕክምና እውን ብዙሓት ስለ ዝመላለሱ ዘለዉ ንሓደ ወርሒ ዝኣክል ካብ ዘለናያ ንሓደ ወርሒ ዝኣክል ክዕፀዩ ማለት እዩ ሎክዳውን ክኸውን ክንውሸብ ኢና ማለት እዩ። እቶም ምስ ተወሸብና ኣብ ደገ ክንክትወፅእ እንተኻ ትገብር እንታይ የድልየካ ሰባት ከተዕድም ፍቀደካ ድዩ ኩሉ ሙሉ ዝብል ክንሪኦ ኢና እቲ ሕጊ ውፅኦሞ ዘለዉ ኩሉ ማለት እዩ። እዚ ሕጊ እዚ ድማ ካብ መኣስዩ ዝቐውም ክሳብ መኣስዩ እንተረኣይልና ካብ ዕለት 16 ረቡዕ ማለት እዩ ካብ ዕለት 16 ወርሒ 2 2020 ኣትሒዙ ክሳብ ዕለት 19 ጥሪ 2021 ማለት እዩ ንሓደ ወርሒ ዝኣክል ክውሸብ ኢና ማለት እዩ። ወይ ድማ እዚ ሕጊ ወፅኡ ዘሎ እዩ ዘገልግል ማለት እዩ። ሕጂ ድማ ክንርኢ ኢና መጀመርያ እቲ እቶም ዝፍቀዱ ክፉታት ዝኾኑ መጀመርያ ክንርኢ ክፉታት ዝኾኑ ናይ ዝወርሒ ሙሉእ ክፉታት ዝኾኑ እቶም ዘይዕፀው ንሪኦም ድሓር ናብቲ መፅኡ ዘሎ ሕግታት ንከይድ ማለት እዩ። እቶም ዘይዕፀው ከም በዓል ሱፐርማርኬታት ዘበሉ ከም እንዳ ስጋ ይኹን እንዳ ባኒ ይኹን እንዳ ዝኾነ ከም በዓል ሊድል ገለ ዝኣምሰሉ ኩሎም እዚኦም ከምኡውን እንዳ ሕክምና ናይ ሕክምና ኩሎም ማለት እዩ ናይ ሓኪም ገዛ ይኹን ናይ ሓኪም ስኒ ይኹን ናይ ኩሉ ማለት እዩ ንባዕሉ ሕክምና ይኹን ኩሎም እዚኦም ክፉታት እዮም ማለት እዩ። ከም ቀደሞም ማለት እዩ ኣይዕፀውን እዮም ማለት እዩ። ሕጂ ናብቲ ሕጊ ከብለኩም እየ ዝወፅኡ ዘሎ ማለት እዩ። ቁፅሪ ሓደ እንታይ ኢሎምና ዘለዉ ኣብ ደገ ልዕሊ 2 ሰባት ኣይፍቀደካን እዩ። ልዕሊ 2 ሰባት ኢኻ ክትወፅእ ዝፍቀደካ ናብ ገዛ ካብ ገዛ ወፃኢ ናብ ደገ ክትከድ ከለካ 2 ሰባት ኢኻ ዝፍቀደካ ግን 2 ሰባት እንድሕር ዘይትፋለጥ ኮንካ ማለት እዩ ወይ ከዓኒ ኣብ ካልእ ገዛ ትነብር ክልቲኻ ኣብ ሓደ ገዛ ዘይትነብር ትረኣ ኮንካ እዩ። እንድሕር ኣብ ሓደ ገዛ ትነብር ኮንካ ወይ ድማ ፋሚሊ ኮንካ ግን ፀገም የብሉን ማለት እዩ። ብፍላይ ፋሚሊ ተረኣ ኮንካ ስድራ ቤት ፀገም የብሉን ግን ክትወፅእ ትኽእለካ ልዕሊ 2 ግን ፖላይስ ተረኣ ረኺቦምካ ወይ ገለ ምስ ትሕተት እቲ ናይ 5 ዓመት ካርዲ ወላ እቲ ኣይዲ ካርድኻ ናይ ኩልኻ ክተርኢ ክትክእል ኣለካ ስድራ ቤት ምዃንካ ክፈልጡ ንሶም ማለት እዩ። ኦኬ እንታይ ኢና ዘለና ካብ 2 ሰባት ይፍቀደካ እዩ ዘይትፋለጥ ወይ ድማ ኣዕሩኽ ትረኣ ኮንካ ማለት እዩ። ምስ ዝኾነ ሰባት ይፍቀደካ እዩ ኣብ ደገ ክትወፅእ 2 ሰባት ካብ ስድራኻ ትረኣ ኮይኑ ግን ብዘየገድስ ይፍቀደካ እዩ ብሓንሳብ ስለ ትነብር ማለት እዩ። ካልኣይ ኩሉ ቤት ትምህርቲ ካብ ረቡዕ ዕለት 16 ጀሚሩ ክዕፀ እዩ ማለት እዩ። ኩሉ እቲ ቤት ትምህርትታት ዘበሉ ኩሉ ክዕፀ እዩ ወላ ናይ ቆልዑ ምሸሎ እዚ ዝፀንሑ ናይ ቆልዑ መፃንሒ ኪንደር ኦፕ ፋንግ ዝበሃሉ መውዓሊ ቆልዑ ንሱ ወላ እውን ክዕፀ እዩ ማለት እዩ። ግን ቆልዑ እንድሕር ናይ ሓካይም ደቂ ሓካይምን ደቂ ፖላይስን ወይ እውን ኣብ እንዳ ዓበይቲ ዝሰርሑ ሰባት እናቶም ደቆም ናብቲ ናብ መውዓሊ ህፃናት ክኸዱ ክእሉ እዮም ንሶም ክኸዱ እዮም ናብ ምክንያቱ ስርሖም ስለ ዝዓቢ ማለት እዩ። ስለዚ እናቶም ደቆም ጥራዮም ዝኸዱ እምበር ናይ ካልእ ንካልእ ዕፅዊት እንዳ መውዓሊ ህፃናት ማለት እዩ። ሳልሳይ ናብ ገዛኻ ልዕሊ 2 ሰባት ክትዕድም ኣይፍቀድን እዩ። ዝኾነ ሰባት ክትዕድም ኣይትፍቀድና 2 ሰባት ክትዕድም ትኽእል ኢኻ ምሳኻ ዘይነብሩ ማለት እዩ። ሕጂ 2 ሰባት ክትዕድም ትኽእል ኢኻ ግን ካብ 2 ንላዕሊ ክትዕድም ኣይትኽእልንኻ ማለት እዩ። ጠቕላላ ኩልኩል ማለት እዩ። ግን ቆልዑ ተይታ 13 ዓመት ኣይቁፀሩን እዮም ከም ዓበይቲ ሰባት ማለት እዩ። ተይታ 13 ንድሕር ኮይኑ 12 11 ትሕትኡ ዘለዉ ማለት እዩ ኣይፍቀድኒ ፍቁድ እዩ ወላ ሓንቲ ኣይቁፀሩን እዮም ከም ዓበይቲ ቆልዑ ማለት እዩ። ከም ዓበይቲ ኣይቁፀሩን እዮም ናብ ገዛኻ ክኣትዉ ክእሉ እዮም ማለት እዩ። ጥራይ ካብ 13 ንላዕሊ እንተደኣ ኮይኖም 2 ሰባት ጥራይ ዝፍቀደካ ማለት እዩ። ካብ 13 ታሕቲ ትረኣ ኮይኑ ግን ዝኾነ ክትእቱ ትኽእልኻ ማለት እዩ ቆልዑ ማለት እዩ። ከምኡ ድማ ንልደት ማለት ክሪስማስ ዕለት 24 ክሳብ ዕለት 26
ሰለስተ ሰባት ክመፁ ይኽእሉ እዮም ማለት እዩ ኣብዚ መጀመርያ እንታይ ኢልና ነርና ክልተ ሰባት ጥራይ ዝፍቀደካ ናብ ገዛኻ ክመፁ ኢልና ምስ ነርና ኣብዚ ናይ ዕለተ ልደት ግን ካብ 24 25 26 ዘሎ ማለት እዩ ዘን 3 መዓልቲ 2 መዓልቲ ሰለስተ ሰባት ከተምፅእ ትኽእልኻ ማለት እዩ ሓደ ሰብ ወሲኽካ ኣለኻ ወይ ከዓ ፕሉስ ሓደ ሰብ ኮይኑሎ ማለት እዩ ሰለስተ ሰባት ክመፁኻ ይኽእሉ እዮም ማለት እዩ እተን መዓልትታት ተረኣ ሓሊፈን እተን ዕለታት ተረኣ ሓሊፈን ግን ከም ዘለዎ ክልተ ሰባት ጥራይ ክትዕድም ዝግብኣካ ማለት እዩ እቲአን ከማን ኣውደ ዓመት ወይ በዓል ስለ ዝኾነ እዩ ተፈቒድና ዘሎ ማለት እዩ ራብዓይ ድማ መሐንበሲ እንዳ ሳውና ቤት ፊልም ማለት እዩ ፊልም መርኣይ እንዳ ቀንቃማይ ቤት ንባብ ዓበይቲ ድኳናት ከም በዓል ኻማ ዝበሃሉ ምሽ ኣለዉ ከም በዓል ኻማ ከም በዓል ኣለዉ መዓት ዝኾኑ እዞም ናይ ንብረት ገለም ንሸጠሎም ንገዝኣሎም ዓበይቲ ማለት እዩ ንሶም ወላ እውን ከም በዓል ሜድያ ማርኬት ማለት እዩ ዕፅዋት እዮም ንሶም ወላ ዕፅዋት እዮም ንወርሒ ምሉእ ማለት እዩ ኣይክፈቱን እዮም ማለት እዩ ብዘይካ እዚ ግን ዓበይቲ በዓል ሊድል እዞም መግቢ ገለ ንገዝኣሎም ግን ዓበይቲ እዮም ግን ንሶም ኣይዕፀውን እዮም ኢልና ነርና ዓንተወይ ማለት እዩ ንዝክሮ ሓምሻይ ድማ ኩሉ ናይ ስፖርት ንጥፈታት ዕፅው ማለት እዩ ኩሉ እዚ ኣብ ስፖርት ኩዕሾ እግሪ ድዩ ዝኾነ ኩሉ ምስ ስፖርት ዝፅዋዕ ማለት እዩ ኩሉ ኣይክግበር ናይ ሓደ ወርሒ ዝኣክል ኩሉ ኣይክንከይድና ወይ ኣይክንፃወትና ኣይፍቀደናን እዩ ማለት እዩ ከፍቅዱልና ኣይክእሉን እዮም ንሓደ ወርሒ ዕፅው እዩ ማለት እዩ ስለዚ እዚአን ነረን እተን ሕግታት ናይ እዘን ኮረና ዘውፅዎን ማለት እዩ ብጣዕሚ ኣሕዋተይ ንጠንቀቕ ወላ ሓደ ክልቲአን ነዚአን ምትግባረን ኣይንክንስእኒና ንሓደ ወርሒ እየን ምክንያቱ ሰባት መመሊሶም ይሓሙ ስለ ዘለው እቲ ሲከናው ሕክምና ድማ ሰባት ስለ ይኸዱ ይበዝሑ ስለ ዘለው ናኡ ኣብ ዝሓፀረ እዋን ድማ መሊሱ ይወስኽ ስለ ዘሎ ማለት እቲ እንዳወስኽ ስለ ዝኸይድ ናይ ግድን እዮም ክዓፅብዎ ማለት እዩ ብኡ መጠን እንተወሰኸ ንሕና ድማ እንተነከየ ይቕረታ ንሕና ድማ ክስታይ ንግበሮ ኣብ ንኸደሉ እቲ ከይወዳእኹ ግን እቲ ቀዲሙ ዝነበረ እቲ ሙንድካፔ ምግባር ማስክ ምግባር ማለት እዩ ናይ ኣፍ መሸፈኒ ምግባር ገለ ኩሉ 1.5 ሜትሮ ገለ ከም ዘለዎ እዩ ዘሎ ማለት እዩ ንሱ ኣይተቐየረን እዚ ወፅአን ዘለዋ ሕግታት እዚአን መሊሰን ንዕአን ተደመሩ እዩ ተደሚርዎ እዩ ዘሎ ንዕኡ ማለት እዩ ተወሲኽዎ እዩ ዘሎ እምበር እዚ ጥራይ እዚአን ጥራይ ኣይኮናን እምበር እቲ ዝሓለፈ ወላ እቲ ዝሓለፈን ተደመሮ እዝኒ ማለት እዩ ስለዚ ብተግባር ከነተግብሮ ክንክእል ኣለና ቀሊል ኣይኮነን ሸለል ኣይንበሎ ኣብ መስሕዋትና ወላ እውን እቶም መናእስያት ዘበልና ንስድራና ንርአ ኣዴታትና ኣለዋ ኣቦታትና ኣለዉ ብፍላይ ነቶም መንእስያት እዩ ማለት እዩ ስለዚ ኣብ ንኸደዱ ኣብ ነብሎ ኩሉ ግዜ ማስክ ጌርና ንኽድ ምክንያቱ ወፂና ወላ ማስክ ተዛኣዚ ጌርና ገዛና መፂና ሰባት ክንልክም ስለ ንኽእል ማለት እዩ ብዓብዩ እቶም ስድራና ወለድና ማለት እዩ ስለዚ ኣብ ተግባሩ ኣይንሕመቕ ተስፋ ገብር ድማ በዚ መልእኽቲ ንፁራት ኮይነን ክትረኽቦም ማለት እዩ ተስፋ ገብር ድማ ኩልና ጥዕናና ኣብ ሙሉእ ክህሉ ማለት እዩ ብዓብዩ እውን ኮሮና ንኸይሒዝና ማለት እዩ ክንፈርሕ ዘይኮነ ዘለናስ ክንጥንቀቕ ጥራይ እዩ ዘለና ማለት እዩ ስለዚ እዚአን ነረናተይ መልእኽቲ ክሳብ ኣብ ዝመፅእ ንረኸብ ሰሰናይ ቻው